ዝጠፍአት ሓትነና ኣላ፣ ንዓኣ ክንደሊ ኢና መጺና ኣብ ኤርትራ። እንታይ ትብል ወደይ? እንታይ ሕማቕ ረኺብኩም? ኣበይ ደኣ ጠፊኣ? መጀመርያ ናጽነት ምስ መጸት እያ። ኣበይ ተኽለ ፈልጣ እዩ ናብኡ ኪድዎ ኢሎምና ኢና ናባኹም መጺና። መን? ኣነ? ኣበይ ፈልጣ ኣነ? ወሪዱኒ። እንታይ ወይ ሓሳዊ ኢኹም ኢልኩም? ኣንታ እንታይ ዓይነት ሰብኣይ እንታ እዚ? ቁሩብ ብዛዕባ መን ነዕልል ኣለናስ ፈሊጥካ ኣለኻ ዶ? ፈለጥኩ። ጠፊኣ ዶ ትብሉ ኣለኹም? ቸላ። ኣነ ብዝጠፍአ ሰብ ሓራም ክሕተት ኣይደልን እየ። በስመ ኣብ ኢልና ክንነብር ዘይትገድፉና። ናይ የይ፣ እዚ ስንጣጢዕ ንዘርእ ኣለና እዩ። ስሉ ዕላል። ኣበይ ኣጽኒሕኻዮ እዚ ዕላል እዚ? እንጣጢዕ ዶ ኢልካ ሓቀይ? እንጣጢዕ ስሎ ዶ ኣብቲ ዓድና? ይሃሉ ኣይሃሉስ እንታይ ይምልከተካ? ዋ፣ እንታይ ኮይኑ ዘይምልከተኒ? ሕራይ ዓካትን ጋባንክ። ኣነዶ? በል ሕጂ ኸኣ ጋሽ ባርካ ወሲድና። ግደፍ ማታ ሰብኣይ ቁም ነገር ገዲፍካ ቆሎ ጥጥቆ ይትበል። ኣንተ ዝኾነ ዕላሎ ክንደይ ክጥዕም። ዋንታ ዕልሎ ዶ ኣለኹ እየ? ጥጥቆ ዲኻ ኢልካ? ጥጥቆ፣ ጥጥቆ ዓተር። ጥጥቆ ዓተር በሊዕኻ ጥራጥ እዩ ነይሩ። ቆሎኻ ክፈቱ ጉዳም እየ ነይረ። ቆሎ ስገም ተደሪራ ሓድር ነይረ፣ ትፈልጥ? ዋዕ! ዘድለካ ዘሎ። ኣይወ! ጥጥቆ እዚ መዓስ መሲልካ? ሓሙስ ጽግቦ ትፈልጣ እንዲኻ? ሓሙስ ጽግቦ ኣዴታትና ብቁራዕ ገይረን ጠጢቐን ክቕርባልና ከለዋ። ኣንታ እንታይ ኣሽንኳይ ሰብ ቢታ። ንስኻ ከው ገዲድካ? እታ ጥዑም ዶ ይዕልል የለን? ምጽሉል ደኣ ምጽላል እምበር እንታይ ደኣ እሞ ደኣ? ኣበይ ተኽለ፣ ሓትነና መኣዛ እዩ ስማ። መኣዛ? እዎ መኣዛ። ዋይ፣ ኣንታ ጅን ድዩ? ኣንታ ትርእዮ እንዲኻ ዘለኻ፣ እንታይ ኢልካ ጅን ድዩ ኢልካ ትሓትት? በስመ ኣብ ወወልድ መንፈስ ቅዱስ። ኣንታ ጅን ገይሩ እንዲዳ እዛ ነብሱ ዘቃጽላ ዘሎ። ተተይ ይብል እዩ። እንታይ ክብለኩም ደልየ ኣለኹ መስለኩም እዞም ደቀይ? ኣነ ዓደይ ዝወዘኒ ሰብ ተዝረክብ ሕጂ ምኾትኩ። ኣብ ዓደይ ክሞት እየ ዝደሊ። ሓመድ ዓድኻ ይርከብ እዩ እዞም ደቀይ። በጃኹም ተኽኢልኩም ውሰዱ። ውሰዱን እዞም ደቀይ። ከይዱ ኸዓ ሕጂ በቃ ምህውታት ጀሚሩ። ግርም ባመ ምስ ኣረካ ዓደይ ዓደይ። እቶም ደቅኻ የለዉ እንድዮም? ኣለዉ እባ። ኩሎም ግን ውጭ እዮም። ሕሾም። ንጎ ንጎ ገንዘብ ልኡኹ። ገንዘብ ግን እንታይ ይኾነኒ ንዓይ? ገንዘቦም ኣይኮነን። ገንዘበይ ኣይወዳእኹን። ደቂ ደቀይ ዘይሓቕፈሉ፣ ምስ ደቀይ ዘይሞቐሉ ህይወት ንዓይ እንታይ ይኾነኒ? ንዓይ ዘድልየኒ ዘሎ ሰብ እዩ። ሰኽራም ኔርካ ትኸውን፣ እንታይ ጥዑይ ጌርካ ከይተዕብዮም ኢኻ? ኣበይ ተኽለ፣ ናብ ካልእ እኮ ትወስዱና ኣለኹም። ኣበይ ዶ ወሲደኩም? መን ድያ ጠፊኣ ዶ ኣላ? መኣዛ? እወ። መኣዛ መን? ዋ፣ መኣዛ ተወልደ ብርሃን በራኺ፣ ጓል ዓዲ። ፈልጣ? መኣዛ? እወ። ሓፍተይ እንድያ። ግርም። ፈልጣ ጽቡቅ ገይረ እምበር። ኣንታ ሰብኣይ ብፈልጣ እምበር ፈጣጥ ቀይርካኒ። እሞ ቤላ። ኣላ። ምህላው ኣላ። ህራይ ጽቡቅ እሞ ቤላ። ኣበይ ኣላ እሞ ክብላ ሕጂ? ኣቦይ ተኸፍ። ዋ። ባዕ። ደሓን ደይኮነን ዝቆልዓ። ኣንታ ከምኡ ድዩ ዝገብሩ? ጅንስ ከስተ ቁሩብ ተዝሓለፈ። ኣታ ሰብኣይ፣ እንታይ ኢና ጌርናካ ግዜና ተቃጽለልና ዘለኻ? ኦ፣ ንዓኻ ደኣ ገና ኣጋውናኻ ኩሉ ርእየ ኣለኹ። ግዜ ንዓኻ ገና ከቃጽለካ እዩ። ሃዲእኻ ርገጾ። ኣበይ ተኽለ፣ ቁሩብ ደሃያ የብልኩምን? መኣዛ ጽቡቅ ገይረ እየ ዝፈልጣ። ገዛኣ ፈልጦ፣ ሓዳራ ፈልጦ። እዚ 3 ዓመት እዚ ግን ጽቡቅ እየ ኣለኹ። ኣእምሮይ ትኽክል ይሰርሕ ኣሎ። እሞ ሕጂ ደኣ እንታይ ኢና ንገብሮ? እንድዒ፣ እንታይ እሞ ክብለኩም ኣታ ደቂ? ግን ቁሩብ ሙቕ ተበለኒ እስከ። ሽዑ እኮ ጽቡቕ እየ ዝዝክር ዓራ። ምስ ሰኸርካ፣ ምስ ሰኸርካ ክንመጸካ። ደሓን ምስ ሰኸርካ ደኣ ርኢናካ እንዲና ኣቦ። ስቕ ኢልካ ጥራይ ስተ። ሓራ ምስ ሰኸርኩ ኣነ ጽቡቕ እየ ዝዝክር። ንእስነተይ ይዝክር። መተዓቢተይ ይዝክር። ጎልጎል ዓደይ ይዝክር። ጥሪት ዓድና፣ መዓር ጸብኡ፣ ኩሉ ዝክር። ዝነበረኒ ሓዳር፣ ዘሕለፍክዎ ህይወት እውን ምስ መኣዛ። ምስ መኣዛ ከመይ ምቁር ህይወት ድየ ኣሕሊፈ መስለካ? ሓራም ኩሉ ዝክር። ኣታ ሳማ ሓወይ፣ ምፍላጥ ትፈልጣ እዩ። ኮፍ ዶ ንበል? እንታይ ኸና ጌርናካ ተስኻ ንዓና በጃኻ እና ካሜራ እና ንስቕ። ኣቦ፣ ሰምዑ ኣለኹም ዶ ኣቦ? እዋ። ጅን ንጥዕናኹም ጽቡቕ ኣይኮነን። ኣብ ዘይመዓልትኹም ከይትሞቱ። ኣይኮነን። ሃኒ፣ እንታይ ዲኺ ክብለኪ ደሊ? ሓደ ሰብ ክላለየኪ ደሊ። እዋይ፣ ሓዳሽ ዜና። ኣበይ ዝበለ ሰብ ዳ ኮይኑ? እሱ ደሓን ክትርእዮ ኢኺ። ግድን ኣላለየኒ ስለ ዝበለኒ ግን ንዓኺ ዶ ጠፊእኪ? ላ፣ ግደፈና እስከ። ክንደይ እፍሊ ምድሕ ንምድሕ ተላሊና ዘይገደፍናዮ። እንታይ ኢኺ ደልይዋ? እንታይ ይምልከተካ? እንታይ ኮይኑ ከ ዘይምልከተኒ? እቶ ወዲ ሓቦይ ንሕና ከለና እንዶ ምስ ካልእ ኣይተላልይዋ ግደፉና። ባዕ። ውሽ፣ ኢሳቐይ። ኣነ ምስ ካልእ ወዲ ክላለ ኣይደለየንን ኢኻ ምሽ? ፍጹም። ብሓቂ? ልክ እንደ ዘለኹ። ኣንቲ ነዛ ሃታፍ ሰሚዕኪ ዲኺ ስኸ? ኣንታ ጸሊኻና እምበር ክትመውት ደሊኻ? ባይ፣ ክንገረልካ ኢና ዓድና፣ ህውከት። ኣበይ እሞ ክትገብሮ እታ ምህረፍ? ኣበይ ክትገብሮ? ዋ፣ ኣታ ስቕ ዘይትብል። ኢሳቕ፣ በጃኻ ከይትገድፈና። ኣይ፣ ስቕ እኳ ትሕሺ። ስምዒ እስኪ። እሞ መርዓ ደኣ ዘይተምጽልና? ዋ፣ ናይ ብልብኻ ዲኻ? ኣነ ከለኹስ ካልእ ዶና ክተምጽእ? ኣይ፣ እስኪ ጥቀይ። እተኾንካ እስኻ። ሰላም ነው ሳሚ? ደህና ነህ? እንዴት ነህ? ሰላም ነው? አለ፣ እግዚአብሔር ይመስገን። ቴድ ይባላል። ሃኒ። ቴድ ይባላል። ይስሐቅ ይባላል። ሃኒ፣ እቲ ዝበልኩ ወዲ እዚ። እዚኣ ድብሎ እሞ ምስ ወዳእኩም ደውሉለይ ኢኹም፣ ሓራይ? ይስሐቅ እንድያም። ኣይከይድን። ዋ፣ ኣንታ ንዓናይ። ኣይከይድን። እንታይ ኮንካ ዘይትኸይድ? ዘይከይድ ኮይነ። እንታይ ክብላ ከም ዝደለየ ክሰምዕ ደልየ ኣለኹ፣ ኣይከይድን። እንታይ ይምልከተካ? እንታይ ኮይኑ ዘይምልከተኒ? ወንድሜ፣ ትንሽ ጉዳይ ስላለኝ ነው። እንታይ ክሰብ ኣለ ምትሩስ? ይብለኒ። ሳሚ ዘይትገድፎ፣ ኮፍ ዘይብል። እንታይ ጸገም ኣለዎ ድዩ? በሲት ጓልያ፣ በሲት። ኣይከይድን። ዋንታ ንዓናይ። ኣይከይድን ይብለካ ኣለኹ፣ ኣይከይድን። ኣብዚኣ ኮፍ ዝብል ኣለኹ። ብራዘር፣ ጉዳይ ስለ ዘለኒ። ደሞ ፕራይቬት። ኣይ፣ ታታይ ዝብለና ዘሎ። ኢልካ እንዶ ይትለምን። ቴዲ። ኣይ፣ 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 ኣንታ መጺኻ ራእዮ። ከላ፣ ኣይ፣ የከይ። እንታይ ጌርካ? ከላ ባዕሉ ፈልጥ ገጹ ትርሓቕ። ኣይ፣ እዚኻ ሕጂ። ኣየ፣ ኣለና ብሎ በዓል እዚ፣ ኣለና። እዛ ሰብ። ዘሪጋ። ሰሚዕካ ረጓጊጅ ክትወዲ። ኣይ። ሳምዓኒ፣ ሳምዓኒ፣ እንታይ ይምልከተካ? ሕልኩስ። ይሰማዕ ዓርከይ። ሰላልጠኩም ኣሎ ዶ? ክላ፣ ክሰልጠና ኢልካ በጃኸናካ። ኣይረኸብኩሞም እንዲኹም? ረኺብናዮም እሞ እንታይ ትርጉም ኣለዎ? ሓደ ጥዑይ ሰብ ዘይብልኩም ኣብዚ ዓዲ? እዋይ፣ ኣደይ መዓረይ ሳማ ዓርከይ፣ ምስኡ ዘሎ ፋካ፣ እዋይ። ስቕ እስኪ በል፣ ሕልኩስ። ንሕና ገንዘቡ ደሊና ዶ ኬድና ኢና? ኣንታ እንታይ ኢና እባ ጌርናካ ሎማዓንቲ? ኣንታ ዘይትኽለየና ኢኻ። ሓንሳእ እንተጀሚርክ መቸም ቱቱቱቱ ምባል ክትፈትዊ፣ ኣይ ዘሪጋ። ኣንታ ወዲ ሓቦይ፣ በጃኻ እንዶ ፍቅደለይ። እንታይ ፍቅደለይ? ጭፍልቕ ጭፍልቕ ከብሎ። ጭፍልቕስ ንዓኻ እዩ ዝግባኣካ ነይሩ። ተበልካ ግን። እወ። እዛ ዓዲ እምበር ጥዒምና። ንዓኻ ደኣ ጥዕመካ እወ። እንታይ እሞ? እዋ፣ ማለትሲ ኮፍ ተበልና ስታይ ትቕየመና ዶ? ንዓ፣ ንዓ፣ ንዓ ግደፍ። ሰላሕ ኢልካ ጥራሕ ዓድኻ ክደላ። ክተጸልለኒ? ስማዕ፣ ፕሮሰሰይ ከኣ እናኣኸለ እዩ። ስለዚ ምኻድ እዩ። ኣይ ወዲ ሓወቦይ፣ መቸም ኩሉ ዝተዘርበ ሓቂ ኢኻ ትገብሮ። እዋ፣ ንስኻ ደሞ ትገድፍ ኢኻ። እንታይ ጣጣ ኣለካ ድዩ? ኣይ፣ ካንዳ ዓሻ ጌርካኒ። ግናሲ፣ በዓልታ ሃንስ ጠፊኤናና ዶ ሓቀይ? እዋ፣ ኢራ በዓል ሃኒ እንታይ ደሊኻ? ኣንታ ዓጭ ዓጭ ክትብል ኢኻ እምበር ናፊቕናያ። ሓቀይ ዶ እዛ ሃኒ ልዕሊ ሓትነኻ ትግደሰላ ኣለኻ? ከምኡ ድዩ ዝኸውን ዘሎ? እዋ። ግና ኬፍ ኣለዋ ዋ። ዘይተፍቅደልና ግዳ እንዳ ወዲ ሓቦ። እንታይ ከፍቅደልካ? ማለትሲ ዘይተቐይርና ዓድና ምተመለስና። ኪድ ዓድኻ ኺድ ቀይር። ኣንታ ወዳ ኣብ ዓብዪ እንዲ ጽበየኒ ዘሎ። ግናስ ከም ዝራብዕሲ ጽርይ ኢለ ምኸድኩ። ኣታ ጥዕና ኣለካ ድያ? ኣታ ክተጸልለኒ ኢኻ እስኻ። እንታይ? ጥዕና ደኣ እንታይ ዶ ጎለኒ ካብ ኣድጊ ንላዕሊ። ስምዓኒ ወዲ ሓወቦይ፣ ግዜ ከደና እዩ ዘሎ። ኣነ መቸም ቅልጥፍ ኢልካ ዓድኻ ተትምለስ ምሓሸካ እየ ዝብል። ሓን፣ እሱስ ሓሲበዮ ኣለኹ። ደሒስካኒ ደቂስካ ዘለኻ፣ እንታይ ዶ ስልጣ ኣለኹ ምሳኻ? እዋይ እዛ ኣምላኽ፣ ኣታ ኣምላኸይ ነዚ ከርክብ ኢልካ ኣብዚኣ ኣጽኒሕካኒ። በስመ ኣብ። ሕጂ እንታይ ትወስደና ዲኻ ናብዞም ቆልዑ? ኣይወስደካን።